ሰላም ኣብ ኩሉ ኩርናዓት ዓለም ኮንኩም ኣለና ቲቪ ትከታተሉ፣ ከመይ ቀኒኹም? ኣኣብ ዘለኹሞ ሰላምን ጥዕናን ንምነየልኩም። እምበኣር ኣለና ቲቪ ምስ ሱርባና ቪዥን ሜድያ ብምትሕብባር ፍሉይ ሓደሽቲ መደባት ሒዛ ዳግመ ምጅማር ገይራ ከም ዘላ ከነበስረኩም ንፈቱ። ንሎሚ እምበኣር ገለ ካብቲ ሓደሽቲ መደባት ብሱርባና ቪዥን ሜድያ ተዳልዩ ዝቐርብ፣ ማለት ብዛዕባ እቶም ግደ መከራን ሽግርን ኣደዳን ኮይኖም ዘለዉ ስደተኛታት ኤርትራ ንምብራህ ኩነታቶምን ካልእን ኣቶ ጆርጅ ገብረስላሴ ኣብ ስቱድዮና ዓዲምናዮ ኣለና። ንመደባትና ክትከታተሉ ብኽብሪ ንዕድም። ጆርጅ፣ እንቋዕ ደሓን መጻእካ። እንቋዕ ደሓን ጸናሕኩም። መጀመርያ ይርጋኣለም፣ እንቋዕ ነዚ ዕድል ዝሃብክኒ ብጣዕሚ የመስግነኩም። ከምኡ እውን ብስም ኣለና ቲቪ፣ ብዝያዳ ድማ ብስም ሱርባና ቪዥን ሜድያ እቲ ሓድሽ ምጅማር ክገብረልኩም እንዳተመነኹ፣ ስመይ ከምቲ ዝበልክዮ ጆርጅ ገብረስላሴ ይበሃል። ኣብ ኤርትራ ተወሊደ ዓብየ። ኣብ ኤርትራ ኣጋጣሚ ኮይኑ ከምቲ ኩሉ ሰብ ከምቲ ካልእ ዝነበሮ ኣብ ዝተፈላለየ ከተማታት ኤርትራ እየ ዓብየ። እቲ ናተይ ጽቡቕ ዕድል ዝገብሮ ንሱ እዩ። ኣብ ደቀምሓረ ተማሂረ፣ ኣስመራ ተማሂረ፣ ከረን ተማሂረ፣ መንደፈራ ተማሂረ፣ ከምኡ ናብ ኣስመራ ተማሂረ። ብድሕሪኡ እውን ናይ ትምህርቲ ዕድል ረኺበ ናብ ኣሜሪካ ዝመጻኹ እየ፣ ኣሕጽር ንኸብለልኩም። ስለዚ ኣብ ኣሜሪካ ምስ መጻኹ ከዓኒ ከምኡ ከምቲ ነፍሲ ወከፍ ስደተኛ ኣብ ትምህርተይ ምስ ወዳእኹ ናይ ስራሕ ዕድል ረኺበ፣ ልክዕ ከምቲ ካልእ ሰብ ኣብ ደለዌር ስቴት፣ ኣብ መንጎ ኒውዮርክን መንጎ ዋሽንግተን ዲሲ ዘላ ንእሽቶ ስቴት እየ ዝነብር። ንነዊሕ ዓመታት፣ ዳርጋ 18 ዓመታት ኣብ ናን ፕሮፊት ኦርጋናይዜሽን፣ ኣብ ብዙሕ ንጥፈታት ዝነጥፍ፣ ንብዙሓት ንኤርትራውያን፣ ንዓለም፣ ንኣሜሪካውያን ነፍሲ ወከፍ መዓልቲ ኣብ ዝተፈላለየ ጸገማቶምን ሽግራቶምን እንዳተረዳእና ክንሕግዞም ንውዕል እዩ። ሕጂ ሓንቲ ነገር ምናልባት ኣብቲ ደሓር ክመጻኩም፣ ግን እቲ ከምኡ ዓይነት ሰናይ ግብሪ ተቓንኦ ዘቕንኣካ ኣብ ኣሕዋትካን ኣሓትካን ከ እንታይ ኣበርክቶ ትገብር ዝብል ኣብ ነፍሰይ ኩሉ ግዜ ስለ ዝሓተኒ፣ እቲ ናይ ተበግሶን ኣገልግሎትን ዝብል ኩሉ ካብኡ እዩ ዝጅምር። ስለዚ መንፈሳዊ ቅንኢ ስለ ዝሓድረኒ እየ ዘብል። ስለዚ ጆርጅ ነዚ መስል ኤርትራዊ እየ፣ ሕጂ እውን ኤርትራዊ ኣሜሪካዊ እየ ማለት እዩ። የቐንየለይ። መሸም ሕማቕ ዕድል ኮይኑ ኤርትራዊ እቲ ስደት መናብርትና ኮይኑ ኣሎ። ነዞም መጀመርያ ዝስደዱ ኤርትራውያን መጀመርያ ነገር ክገብርዋ ዘለዎም እንታይ ምኽሪ ትህቦም? እንታይ ክገብሩ ኣለዎም? ጽቡቕ፣ ብጣዕሚ። ኣብ መጀመርያ፣ ሕጂ እቲ ዝበለጸ ብናትካ ተመክሮ ህይወት እንዲኻ ትኸይድ። ብክውንነት ክትዛረብ ከለኻ እቲ ዝያዳ ማዕርግ ኣለዎ ወይ ከዓ መቐረት ኣለዎ ዝብል እምነት እዩ ዘለኒ። ስለዚ ካብ ጌጋታትና ክንመሃር፣ ዝሓሸ መንገዲ ሒዝና ክንከይድ ዝብል ኩሉ ግዜ ስለ ዝስምዓካ፣ ኣብ ህይወት ናይ ጋሻ ክመጽእ እንከሎ፣ ኣብ ኣፍልጦ ዘይብሉ፣ ሓበሬታ ዘይብሉ፣ ዋላ እውን ናይቲ መሰልካን ግቡእኻን ዝብል ኣብቲ ዝስደዶ ሃገር ዘይምፍላጥ ኣዝዩ በዳሂ ኩነታት ከም ዘጋጥመካ ፈሊጥና፣ መጀመርያ ክገብር ዘለዎ ንሕና ከም ሰብ መጀመርያ እቶም ኣብ ደገ ዘለና ናይ ሓበሬታ መራኸቢ፣ ናይ ኣገልግሎት ኮሚኒቲ፣ ናይ እንቋዕ ደሓን መጻኻ፣ ንሳቶም ከኣ ልክዕ ከምኡ ምስ መጹ ሓበሬታ ክረኽብሉ ብኣና እዩ ዝግብኦም ዝብል መጀመርያ ንሕና ከም ሰብ ምህላውና ነፍልጠሉ፣ ንሳቶም እውን መጺኦም ንዓና ሓበሬታ ረኺቦምስ ምሳና ክራኸብሉ ዝኽእሉ። እንድሕር ደኣ ጌርና እተን ቀዳሞት መሰረታውያን ዝበሃላ ናይ እንቋዕ ደሓን መጻኻን ናይ ኮሚኒቲ ኣገልግሎትን ዝወሃበሉ ባይታን ዕድላትን ምርካብ፣ ሓበሬታ ኣበይ ትረክብ፣ ምስ መን ትራኸብ፣ እንታይ ዝበሉ ኤጀንሲ ኣብ ከባቢኻ ኣለዉ፣ ኩሉ ዓይነት ተኽእሎታት እንዳሃለዎ እንከሎ ሓበሬታን ኣፍልጦን ዘይምህላው ብዙሕ ግዜ ይሃስየና እዩ ዝብል እምነት ስለ ዘለኒ፣ እቲ ብዙሕ ግዜ ከኣኒ ካብ ጌጋ ናብ ጌጋ ስለ ዘጋጥም ኣብ ካልኦት ስለ ዝርእዮ፣ እምበኣር እዚ ነገር እዚ መሰረታዊ ዝኾነ ፍታሕ ከነምጽእ እንተ ደኣ ኮይንና፣ እዚ ናይ እንቋዕ ደሓን መጻኻ ዌልካሚንግ ሰንተር ናይ ኮሚኒቲ ኣገልግሎት ክትገብር ብኤርትራውያን እንተኾይኑ እቲ ዝበለጸን ዝተመረጸን እዩ። ከምኡ እንተዘይኮይኑ ከኣኒ ካልኦት ከምኡ ዓይነት ኤጀንሲ ወይ ከዓ ኣገልግሎት ዝህቡ ስለ ዘለዉ፣ መሰልካን ግቡእኻን ትፈልጠሉ፣ ሓበሬታ ክትረኽበሉ፣ እንታይ ዓይነት እዩ ቀዳምነታት ዝስራዕ፣ ናበይ ኢኻ ትኸይድ፣ እዚ ናይ ኔትወርክ ሲስተም፣ ኔትወርክ ዘይምህላውና ኣዝዩ በዳህን ኣሸጋርን ኮይኑ ኣብ ብዙሕ መልክዓት ሪኦ ስለ ዘለኹ እቲ ቀዳማይ ንሱ እዩ ዝብል እምነት እዩ ዘለኒ። ሕጂ እቲ ዝዓበየ ሽግር ኣብ ስደት ዘለዉ ኤርትራውያን ሽግሮም እንታይ እዩ? ጽቡቕ። እቲ ሓደ፣ ክንመጽእ ከለና እቲ መሰልካን ግቡእኻን ዘይምፍላጥ ዝብል በዳሂ ዝኸውን ዘሎ እንታይ እዩ? እቲ ሓደ ምስ ኣተኻ እዩ። ንባዕሉ ኦረንቴሽን ክንህብ እንድሕር ንኽእል ኮይና ወይ ከዓ ኣፍልጦ ክህልዎ ዝኽእል ባይታ እንተንገብረሎም እቲ ዝበለጸ እዩ። ስለዚ ንሳቶም መሰላቶም ፈሊጦም ረብሓታቶም ፈሊጦም በቲ ፍልጠቶም መንገዲ ወይ ከዓ ኣገባብ ንናቶም ክጠቕሞም ዝኽእል ናይ ነዊሕ ጠሚቶም ክኸድሉ ዝኽእሉ እዩ። ምክንያቱ እቲ ብድሆታት እንታይ እዩ? ሓደ ሓደ ግዜ ብቕንዕና ክዛረብ ካብ ስደተኛ ብሪሰትልመንት ተበጊሱ እንድሕር ደኣ መፂኡ ኣብ ናይ ኤጀንሲ፣ ናይ ኣሜሪካን ኤጀንሲ ስለ ዝቕበልዎ ኣብኡ ምስ ኣተዉ እቲ ኤጀንሲ ዝህቦም ሓበሬታን ንሕና ከም ኤርትራውያን ንህቦም ሓበሬታን ኣብ መንጎ ቁሩብ ፍልልይ ከም ዘሎ ምፍላጥ ከድልየና እዩ። ንሕና ዘይንሳተፈሉ፣ ንሕና ምስኣቶም ኮይና ኔትወርክ ፈጢርና ብዛዕባ እንቋዕ ደሓን መጻኻ ዘይንብለሉ እንድሕር ኮይኑ ብድሆ ይኸውን ኣሎ። ምክንያቱ ከይፈለጡ ንሕና ከም ስደተኛ ኣበየናይ ከም ዝነበርና እንድሕር ደኣ ፈሊጥና ምጽእ ኢሎም ናበይ ይኣትዉ? ናብ እንዳ ስጋ ወይ ናብ እንዳ ደርሁት፣ ናብ ምዕሻግ ባኮታት ወይ ካልእ ማልእ ስለ ዘእትውዎም ኣብኡ ምስ ኣተዉ ነቲ ካልእ ክፋል ዓለም ናይቲ ከባቢኦም እንታይ ይመስል ኣይፈልጥዎን እዮም ዘለዉ። ስለዚ ንሱ ሓደ ሓያል ብድሆ ክኸውን ኣሎ። ንሕና ከዓኒ መሰረታዊ ኣመጻጽኣና እንድሕር ደኣ ክርድኣልና ዘይክእል ሰብ ኮይኑ ናይ ሓበሬታ ጸገም ማለት እዩ። ካብ ኣብኡ ኦቨርታይም ክብሉ ነተን 8 ቅርሺ 12 ቅርሺ ክገብርዎን ክብሉ ካብ 8 ሰዓት 16 ሰዓት 15 ሰዓት ክሰርሕ ሰዓታቱን ግዜኡን ይኸይድ ስለ ዘሎ ኣፍልጦ ናይቲ ካልእ ወይ ከዓ እቲ ኦፖርቹኒቲ ናይ ካልኦት ኣማራጺታትን ረብሓታትን ክረኽበሉ ዝኽእል ባይታ ከይፈለጠ ግዜ ይሓልፍ። ሕጂ ንሱ ሓደ ሓያል ብድሆ ኮይንና ኣሎ። ካልእ ጋሻ ክመጽእ እንከሎ ዕድላቱ ክፈልጠሉ ዝኽእል ብብቕዓቱ መሰረት ክጥቀመሉን ክርብሓሉን ዝኽእል ባይታ ናይ ምፍጣር ንሕና ሓላፍነት እንዳሃለወና ምስኣቶም ዘይምርኻብና ጸገማት ክኾን ኣሎ። እቲ ብድሆ እዩ። ካልእ እውን ብድሆ እንታይ ኣሎ ምስኡ? ኣነ መን እየ ዝብል ሕቶ ኣሎ ኩሉ ግዜ ንገዛእ ርእሰይ ዝሓቶ። ዋላ ንፍትሒ ይቃለስ ኣለኹ ይብል። ንፍትሒ ክቃለስ ከለኹ ቀዳምነታት እንታይ እዩ ዝብል ክፈትሐሉ ኣለኒ። ሰብ ክመጽእ እንከሎ እንቋዕ ደሓን መጻኻ፣ ሓውኻ እየ፣ ንዓኻ ይመስል፣ ግቡእኻ እዝን እዝን እዩ፣ እንድሕር ደሊኻ በዚ ደውለልና ርኸበና፣ ከምዝን ከምዝን ዓይነት ረብሓታት ኣሎ፣ እንቋዕ ደሓን መጻኻ፣ የሕዋትካ ኢና። እንድሕር ብዝኾነ ይኹን ሓበሬታ ደዊልካ ወይ ብዝረኸበና ሻሂ ከነስተካ ድልዋት ኢና ክትብሎ እንከለኻ መንፈሱ ተርዕመሉ ኣለኻ። እቲ ቀዳማይ ምእታው ንሱ እዩ። ኣነ ግን ክንዲ ነዚአን ዘቐድም ሎሚ ሰላማዊ ሰልፊ ኣሎ እሞ ኣብ ሰላማዊ ሰልፊ ንዓ ተሳተፍ፣ ስለምንታይ ደኣ ኣብ ተቃውሞ ደኣ ዘይንርእየካ፣ ኣበይ ኣለኻ ዲኻ ክትብሎ ዘለካ ዋላስ ኣብ ማሕበራዊ ህይወቱ መሰረት ክተኽለሉ ብክልተ እግሩ ደው ክብለሉ ናይ ጽባሕ ኣሴት ኮይኑ ናይቲ ሃገርን ናይ ህዝብን ክሳተፈሉ ዝኽእል ባይታ ክንገብረሉ ንኽእል ባይታ ከነዳሉ እንድሕር ደኣ ኮይንና ኣተሓሳስባና ቀይርና ንስለ ንሱ ንስለ ንሕና ንሳተፎ ዘይኮነስ ንስለ ንሱ ድልውነቱን ተሳትፎኡን ሃንቀውቱን ድሌቱን እንታይ እዩ ኢልና ክንፈልጠሉ ክንክእል እንተ ደኣ ክኢልና ሓደ ሓጋዚ እዩ። ካልእ ብድሆ ትብልኒ ዘለኺ ሕጂ እዚ እቲ ናይ ረፊጂ ዓይነት እንድዩ ምስ ኣተኻ ብሕጋዊ ስለ ትኣቱ እቲ ንኣሽቱ ብድሆታት ዘጋጥመካ እዩ። እቲ ዓቢ ብድሆ ግን ኣሕዋትና መሳኪን 20 30ታት ኣሽሓት ዶላራት ኣጥፊኦም ብክንደይ ባሕርን ካልእን ሰጊሮም ኣሜሪካ ምስ ኣተዉ ናይ ኔትወርክ ሲስተም ዘይምህላውና እትው ኢሎም ንኣብነት ኣብ እስር ቤት ምስ ኣተዉ ብዛዕባ ናይ ኤርትራ ሓበሬታ የለን። ብዝኾነ ይኹን ክረኽብዎ ኣይክእሉን እዮም። ናይ ቋንቋ ጸገም ኣሎ። ናይ ኣፍልጦ ጸገም ኣሎ። ካልእ ኦረንቴሽን ኣይንህብን ኢና ንሕና። እንታይ እዩ ኣሳይለም ዝበሃል ወይ ሕቶ ዕቑባ እንታይ እዩ ንዝብል ናይ ባዕሉ መግለጺ ኣይንህቦን ኢና ዘለና። ክንፈልጠሉ ዝኽእል ሜድያ ክንከፍተሉ ክንክእል ኣለና። መሰረታዊ ኣፍልጦ ክህልዎ ጽቡቕ። ብዛዕባ ጉዳይ ኢንዲቪጁዋል ኣይኮንኩን ዝዛረብ ዘለኹ። ንዕኡ ንሕና ክንዛረብ ኣይንኽእል ኢና። ግን እቲ ሓፈሻዊ ኣፍልጦ ነዚ ዓይነት ባይታ ዘንጸፈ ናይ ሓበሬታ ማእከል፣ ናይ መራኸቢ ማእከል እንተንገብር፣ ኮሚኒቲ ኩለን ኣገልግሎታት እንተዝህባ፣ እቶም ስደተኛታትና ክመጹ ከለዉ መንፈሶም ርዒዑ ሰባት ክረኽቡ ከም ዝኽእሉ ፈሊጦም ሓበሬታ ክረኽብሉ ዝኽእሉ፣ ጠበቓ ክረኽብሉ ዝኽእሉ፣ ሓገዛት ክረኽብሉ ዝኽእሉ፣ ናይ ምትርጓም ቋንቋ። እዚ ስለምንታይ ኣልዒለዮ? ካብቲ ዓበይቲ ብድሆታት ኣዝዩ ከዓ ዘስካሕክሐኒ፣ ዝያዳ መንፈሰይ ንድሕሪት መሊሱ ንነገራት ሕሲቡ ናብ ቅድሚት ክደፍኣኒ ዝኽእል ነገር እንድሕር ደኣ ኣሎ፣ ብርግጽ እየ ዝዛረቦ ዘለኹ። ውሑዳት ኤርትራውያን ዘጋጠሙኒ፣ እዚ ኩሉ ሰጊሮም መጺኦም ከም ዝበልክዎ ማእለያ ዘይብሉ ገንዘብ ኣጥፊኦም ኣብ እስር ቤት ምስ ኣተዉ ሰብ ስለ ዝሰኣኑ ቋንቋኦም ዝትርጉመሎም፣ ብእንግሊሽ ዝርድኣሎም፣ ጽሑፍ ዝጽሕፈሎም ስለ ዝሰኣኑ ኣብ ውሽጢ እስር ቤት ኣትዮም ወረቐቶም ዲናያል ተባሂሉ ተነጺጉ ዝኾነ ይኹን ዓይነት ዕድላት ከይረኸቡ ንኽስጎጉ ዝተዳለዉ ሰባት ኣለዉ። ሕጂ ነዚ ነገር እዚ ኣብ ግምት እንድሕር ኣእቲና፣ ንሕና ከም ኤርትራውያን፣ ንሕና ከም ሕብረተሰብ ፋይዳናን ግቡእናን ቀዳምነታትናን እንታይ እዮም ንዝብል እዚ ዓቢ ብድሆ ኮይኑና ኣሎ። ብዙሕ ክዛረብ እኽእል እየ፣ ግን እቶም ቀንዲ መሰረታቶም ፈሊጥናስ ንምብድሆምን ንምፍዋሶምን እውን ክንሓስብ ስለ ዘለና፣ እዚ ካብቲ ዓብዪ ብድሆታት ኮይኑና ኣሎ። ዋው። ደሃይ ስደተኛታት ኣብዚ ሰዓት እዚ እንታይ ኣሎ? ደሃይ ስደተኛታት ኣብ ኣሜሪካ? ኣብ ኩሉ፣ ኣብ ሊብያ፣ ኣብ ቱኒዝያ፣ ብዙሕ ቦታታት ስለ እትሰርሕ። ሕጂ ደሃይ ስደተኛታት ብነፍሲ ወከፍ ቁሩብ ትንክፍ ትንክፍ ከነብል ሓበሬታ ምእንቲ ክህልወና። ኣብ ኣሜሪካ እንታይ ይመስል ኣሎ ዝበሃል፣ ኣብ መወዳእታ 2017፣ ኣብ 2018 ክሳብ 700 ኤርትራውያን ጉዳዮም ተነጺጉ ካብ ኣሜሪካ ክስጎጉ ተባሂሉ ካምፔይን ገብር ነይረ እየ። ምናልባት ኣብ ሜድያ ስለ ዝርኤኹሞ፣ እንታይ እዩ፣ 700 ኤርትራውያን ዝኣኽሉ እዚ ኩሉ ሽግርን መከራን ሰጊሮም ኣብ ኣሜሪካ ኣትዮም፣ እሞ ኸዓ ሓደ ካብቲ ምኽንያት ዝጠቐስክዎን ካልእን ምኽንያታት ተወሲኽዎ ኣብ ምስጓግ ኣለዉ እንዳተባሃልናስ፣ ንሕና ከም ኤርትራውያን ነዞም ሰባት እዚኣቶም ደው ክንብለሎም ዝግብኣና እዩ ነይሩ። ስለዚ እዞም ሰባት እዚኣቶም ምስጓግ ማለት እንታይ እዩ? ናይ ምስጓግ ተኽእሎ ጥራሕ ዘይኮነስ፣ ዓዶም ተሰዲዶም ከ፣ ተሰጒጎም ከ፣ ናይ ብሓቂ ኣብ ህይወቶም እንታይ ዓይነት ሽግራትን ተጻብኦታትን ይወርዶም ንዝብል ብሓቂ ንዝርድኦ ኣብ ነብስኻ ተመሊስካ ክትሓቶም ከለኻ፣ ድቃስ ዝኸልኣካ፣ ኣዝዩ ዘሰንብደካ፣ ዘስካሕክሕ ነገራት ምዃኑ እንዳፈለጥና ሓላፍነት ክንወስደሉ ንኽእል እዩ ቀዳምነት ዝደፍኦ። ስለዚ እዞም ቆልዑ እዚኦም ሕጂ ከዓኒ ኣብዚ ግዜ እዚ እቶም 700 ምናልባት ኣብቲ ግዜ እቲ ብዋሕስ ወፂኦም፣ ገሊኦም ኣብ ናይ ካሜራ ሲስተም ካልማል ኣብ እጋሮም ተኣሲርዎም ናይ ኮንትሮሊንግ ካብ ቦታ ንኸይወፁ ዝኩሉ ዝሓዚሎም እንዳመፁ እንከለዉ ኣብ ውሽጦም ዘሎ ስቅያት እንዳሃለወ፣ ሕጂ እውን ኣብዚ ግዜ እዚ ኣብ ዝሓለፈ ቅድሚ 3 ወርሒ ጥራሕ ብዝነበረኒ ጸብጻብ ብግቡእ ከባቢ 923 ኤርትራውያን ጉዳዮም ተነጺጉ ኣይንየማን ኣይንጸጋም ኣብ እስሪ ቤት ዝበልዩ ወይ ከዓ ብዋሕስ ንግዚኡ ክሳብ ሓዲኡ ዝኸውን ኣብ ደገ ዘለዉ ሰባት ግን ካብቲ ዘለውዎ ስቴት ከማን ክንቀሳቐሱ ዘይክእሉ ሰባት ክሳብ 923 ሰባት ኣለውና። ሕጂ ንክልተ ነገር እየ ዘወዳድር። ህሉው ኩነታት ኤርትራና እንታይ ይመስል? ካብ ኤርትራና ዘውፅኣና ዘሎ መሰረታዊ ሽግራት እንታይ እዮም? እዞም ሰባት እዚኣቶም ኣደዳ ስደት ኮይኖም ኣብዚ ምስ መፁ ከዓኒ ካልኣይ ዓይነት ናይ ኣእምሮኣዊ ብርሰት እዩ ዘጋጥም ዘሎ። ሓያል ብድሆታት እዩ ዝመፃና ዘሎ። ነዚ ታክል ክንገብር ኣብ ጎድኒ ኣሕዋትና ክንከውን ካምፔይን ክንገብረሎም፣ ኣድቮኬት ክንገብር፣ ንስልኦም ደው ክንብል፣ ክንጣበቀሎም፣ እቲ ምስጓግ ዘምፅኦ ኣበራት ወይ ከዓ ሽግራት ኣብ ህይወቶም እንታይ እዩ ንዝብል ሕጂ እውን ብክኑነት ክዛረብ፣ ኣብ ወርሒ 2 2018 ኣቢሉ ጉዳይ ዝተነፅገ፣ ኣብ ወርሒ 6 ኣቢሉ 2018 ካብዛ ሃገር ክስጎግ ኢሉ ናብ ግብፂ ምስ ኣተወ፣ ኣብ ግብፂ፣ ምስኪናይ፣ ሓደ ሓደ ግዜ ዝገርመኒ ነገር እንድሕር ኣሎ፣ እዚ ቆልዓ እዚ ንኻልኦት ሳክሪፋይስ ኮይኑ፣ ምናልባት ንሕና ኤርትራውያን ሪያላይዝ ክንገብሮ ወይ ከዓ ክንዝክሮ ክነስተውዕለሉ ዘለና፣ እዚ ቆልዓ እዚ ንኻልኦት ሓለፋ እዩ ሓሊፉ። ኣብ ኤርትራ እንታይ ከም ዘሎ ነጊሩ እዩ ንዓለም። ኣብ ኤርትራ እንታይ ከም ዘሎ ነጊሩ ንዓለም ከብል ግን ክሳብ ከመይ፣ ክሳብ ክንድኡ ተረዲእና እዚ ቆልዓ እዚ ሳክሪፋይስ ከም ዝገበረ፣ ህይወት ክውንነት ኤርትራዊ ዝነገረ ዕሸል ኤርትራዊ እዩ። ህይወቱ ኣብ ኤርፖርት ናብ ኤርትራ ናብታ ዝተወለድናላ መድሓንትና ዝተቐብረሉ፣ ኩለንትናና ዘኽበርናያ ንፈትዋን ነስተማቕራን ናህና ምዃና ንኣምነላን ዓዲ ሎሚ ክትሓሪምናስ ናብቲ ቦታ እቲ ንኽትምለስ ኢልካስ ንኸይትምለስ ህይወትካ ትቐትለሉ ክውንነት ኣብ መሬት ዝገልጽ እዩ። ስለዚ ነዚ ነገር እዚ ብምንታይ ኢና ክነወዳድሮ ዝብል ናይ ኣሜሪካ ህይወት የዛረብ ዘለኹ። ኣብቲ ካልእ ከዓ ክኸይድ እቲ ሓፈሻዊ ነዚ ኸማን ዘይረኸብዎ ዕድላት። ሓንቲ ግን ኣብዚኣ ኣብዚ ምስ ኣተዉ እውን እቲ ናህና ሕብረተሰብ ብኮሚኒቲ መልክዕ ኣገልግሎት ኔትወርክ ብምህላው ዘይምህላውና፣ ቴሌፎን ደው ኢሎም ናብ ምን እንታይ ሓበሬታ ክረኽቡ ዘይምኽኣሎም፣ ኣብዚ ኣትዮም እውን ናይ ከምኡ ዓይነት ጸገማት ከጋጥሞም ከሎ ምኽርን ሓገዝን ክረኽቡ ስለ ዘይክእሉ፣ የሕዋትና ንባዕሎም ኣብ ብዙሓት ከተማታት እንድሕር ርኤ፣ ኣብዚ ሓፂር ግዜ እውን ኣብ ፊላደልፊያ ወይ እውን ኣብ ካልእ ከምኡታት እውን ዘጋጠመኒ ስለ ዝነበረ፣ ነንሕድሕዶም ክቃተሉ፣ ህይወቶም ከጥፍኡ፣ ህይወቶም ኣብ ካልእ ዓይነት ሓደጋታት ክእትዉ፣ ብገበናት ክእሰሩ፣ ሓለፋ ኤርትራዊ፣ ረብሓ ኤርትራውያን ኣብ ስለ መንእሰያትና ደው ንብለሉ ኣነ እንታይ ገይረ ንዝብል ንገዛእ ርእሰይ ክሓትት ጥራሕ እዩ ዝድርኸኒ። እዚ ነገር እዚ ኣኪቡ ተደሚሩ ኣብ ነገራት ኣሕዋትና ሓደ ቁርብ ውሽጥኻ ሰላም ዝህበካ፣ ውሽጥኻ ዘቕስነካ ናይ ምግባር ናይ ኩላትና ሓላፍነት እዩ። ካብ ናይ ኣሜሪካ ተመሊሰ ናብ ናይ ስደት ኣብ ደገ ዘሎ ኸ እንታይ ይመስል? ኣብ ወርሒ 9 ሃንደበታዊ 2018 ኣብ ፌስቡክ ከም ሜድያ ዝጥቀሙ ኣውያት ከም ዘሎ ሓንቲ ኤርትራዊት ሓፍትና ኣብ ኦክላንድ ትነብር ቴሌፎን ደዊላ፣ ብኦፍላይን እውን ብመሰንጀር ደዊላ፣ "ጆርጆ ሓወይ ክትሕግዘና ትኽእል ኢኻ ዝብል እምነት ስለ ዘለኒ ናባኻ መጽእ ኣለኹ። ኣብ ሊብያ ሕማቕ ኣለዉ፣ ኣሕዋትና ይሞቱ ኣለዉ፣ ጠፍኡ ኣለዉ እሞ ክትሕግዘና ትኽእል ተኾንካስ ንዓ እንዶ ከእትወካ" ኢላትኒ። ኣብቲ ፌስቡክ ክሰምዕ እንከለኹ ዘስካሕክሕ ነገራት ጥራሕ ሰምዕ። ንዓይ ሕጂ ሓድሽ ነይሩ። ብሊብያ ሰብ ከም ዝሓልፍ ኩሉ ግዜ ትፈልጦ ኢኻ፣ ግን ንዓይ ሓድሽ እዩ። ኣብዚ ግዜ እዚ ኣሰንቢዱኒ። ዋ፣ ክሰምዖ እንከለኹ ኣስደሚምኒ። ዋ፣ ክሳብ ከምዚ ዓይነት ጸገማት እሞ ከዓኒ ጥንስቲ ኤርትራዊት ኣብ ሸሞንተታት ኣዋርሕ ዝበጽሐት ንዋላ ሓንቲ ሰከንድ ወይ ሓንቲ መዓልቲ ሕክምና ዘይተራእየት እሞ ከኣ ናይ ባዕላ ሕማም ዘለዋ ንሳ ከተእዊ ካልኦት እውን ብዙሓት ኣውያታት ምስ ሰማዕኹ ሰላም ክበኒ ይከኣለን። ሓንቲ ዝገበርክዋ ብፕራይቬት ኢንፎርሜሽን ናታ ስደዱለይ እሞ ዝኽእሎ ክገብር እየ ኢለ። ሕጂ ምስ ሰማዕክዋ ኩሉ ነገር መሰበለኒ። እታ ጽብቕቲ ኣነ ከም ጋንታ ኣሜሪካ ንዝተመዛበሉ ኤርትራውያን ከም ኤርትራዊ እታ ሕልናይ ትፈቕዳ ንእሽቶ ነገር ክገብር ዝብል ኩሉ ግዜ ዝፍትኖ ነዚ ነገር እዚ ስቓይ ክብልን እየ ተባሂሉ ኣውያት ኣብ ልዕሊ ኣውያት ናብ UN ይኹን ናብ ኣብቲ ግዜ እቲ ከዓ ኩነታት ኣብ ካልእ ኸይድ ስለ ዝነበረ ንናታ ቁርቢ ሓገዝ ተገይሩ። ብድሕሪኡ ግን ጎኒ ጎኒ ዝመፀ ነይሩ። ሓሳብ ኣብ ላዕሊ ሓሳብ እጅ እቲ ሽግራት ናይ ሊብያ ብዙሕ ነገር ምዃኑ ምስ ረእኽዎ እታ ቀዳሚት ዝገበርናያ ሓንቲ ስቴትመንት ተዳልያ፣ ድራፍት ተዳልያ። እታ ድራፍት ብ68 ኦርጋናይዜሽንስ ሲግኒቸርስ ኮይኖም ፈሪሞምላ። ነዚ ነገር እዚ ኢንዶርስ ንገብሮ ኢና፣ ንቕበሎ ኢና፣ ጽቡቕ ሓሳብ እዩ፣ ክድገፍ ዘለዎ እዩ፣ ዓለም ኣቓልቦ ክገብረሉ ዝኽእል ደብዳቤ ተባሂሉ ኣብ ዌብሳይትን ገለን ከይዱ። ሕጂ ቁርብ ኣድህቦ ዝረክብ እንተወሓደ እንታይ እዩ ኣብ ምድሪ ዘይኮነ እቲ ዓለማት እንታይ ይመስል ኣሎ እቲ ኩነታት ከነፍልጦ ስለ ዝኸኣልና ነቲ ኩነታት ከዓ ነታ ሰብ በቲ ዝገበርክዎ ኣውያት ተላዒላ ኣምቡላንስ ወሲዳ ኣብ ውሽጢ ሊብያ ናብ ነዊሕ ሰዓታት ወሲዳ ኣብ ሕክምናዊ ን9 ሰዓት ኣደቂሶም ሙሉእ ሕክምናዊ ኣገልግሎት ገይሮም እንታይ ጸገም ከም ዘለዋ ንኹሉ ስለ ዝነገሩና ተመስገን ኢለ ኮሪዐ ክድቅስ ዘይኮነስ እምበኣር እንድሕር ደኣ ሕልናይ ዝበገሶ በታ ዘላትና ዓቕሚ እንድሕር ደኣ ተጓይየን ፈቲነን ምናልባት ካልኦት ነብሳት ዘይፈለጥክዎ እውን እእው ስለ ዘሎ ከድሕን እኽእል እየ ዝብል ደው ክብል ዝገበረኒ እቲ ህሞት እዩ። ብድሕሪኡ እታ ካልኣይቲ ናታ ፎሎው ዝገበርክዋ ነቲ ጎድኒ ናይ ሊብያ ቀጻልነት ኣውያት እንዳተገብረ ናብ ናህና ሰኔተር እውን ደብዳቤ ብዕሊ ጽሒፈ። ሕጂ እቲ ነገራት ከምኡ እንዳኾነ ምስ ከደ ናይ ሊብያ ዘሎ ጸገማት፣ ኣብ ሊብያ ዘሎ ሽግራት ትማልን ሎምን ኣብቲ ግዜ እቲ ማእለያ ዘይብሉ ጸገማት ብተደጋጋሚ ምስ ረኢኽዎ ኣብ ኣሽሓት ከዓ ኤርትራውያን ምስ ኣበለ እቲ ቀዳማይ ዝገበርናዮ ብእኩብ ድሙር ምስ ካልኦት ሰባት እውን ሓቢርካ እምበኣር ሓደ ድራፍት ክንጽሕፍ ኢና። ደብዳቤ ብእንግሊሽን ብትግርኛን ክጸሓፍ ጻውዒት ንሰምሰርቲ እዩ ነይሩ። ሰምሰርቲ ኣብ ኢድኩም ሒዝኩሞም ዘለኹም ስደተኛታት ብምልኦም ኣረክብዎም ናብ ቀይሕ መስቀል። ናብ ናይ ቀይሕ መስቀል ከተረክብዎም ከለኹም ሕቶታት ከምዚ ጓል መንገዲ ተጠቒምካ ቻለንጅ ዝሓሰብዎ ንሳቶም ናብኡ ንድርብዮም ከመይ ጌርና ኢና ንሕና ሓላፍነት እንዶ ኣለና፣ እዞም ሰባት እዚኣቶም ደርቢኹም ጽባሕ ከመን እቲ ሓታቲ ምስ በሉ ኣብኣ ጃምፕ ገይረ። ኖ ኖ ኣረክብዎም ኣብ ቀይሕ መስቀል። ኣነ ዘተኣማምን ባይታ ስለ ዝነበረ ኣይኮነን ኣብቲ ግዜ እቲ። ሓደ ነገር ግን ኣሎ፣ ሕልናኻ ዝደፍኦ ኣብ ትሕቲ ሰምሳሪ ኣብ ሓደ መኽዘን ኣብ በረኻ ብሕማም ማሲኖም ተዳጒኖም እንዳሃለዉ ካብኡ ምውፃእ ደኣ እምበር እቲ ናይ ቀይሕ መስቀል ልክዕ በቲ ኣነ ዝደልዮ ተሓባቢሮም ነቲ ንሕና ንጠልቦ ክገብርዎ ድዮም ዝብል ዋላ እውን ኣብቲ ብርእሰ ተኣማነ ዘይኮነ ግን ሓደ ናተይ ኮንፊደንስ ነይሩ። ናይ ባዕለይ ስለምንታይ ደፊኤስ ክኸውን ይኽእል እንድዩ ዝሓሸ ንሱ እዩ ዝብል ተበግሶ ነይሩ። ልክዕ እቲ ጉዳይ ግን ኣምላኽ ጥዑም እዩ። ነቲ ንስኻ ትገብሮ ትሓስቦ ነቲ ትገብሮ ጎስጓሳት ብዝተፈላለየ መልክዕ ንሰለስተ ንኣርባዕተ መዓልቲ ዝተገብረ ኣውያት ኣብ ፌስቡክ እንተበቲ እንተበቲ ክስደዱ ስለ ዝጀመሩ ናይ ስድራ 58 68 ዝበሃል ፍሉይ ታሪክ ስለ ዘሎ ኣብ ሊብያ ኣብኣቶም ዝተገብረ ጸቕጢ፣ ድፍኢት፣ ንዕቀት፣ ብድዐ ነቲ ኩሉ ግን ሰጊርካ ናይ ብሓቂ ክትሰርሕን ከተድምዕን ምኽኣልካ ምርኣዮም ንዓኣቶም ሓደ ካልእ ለውጢ ስለ ዝኾነ እዞም ሕጂ ሎም ንሪኦም ዘለና ኣብ ትራብሎስ ይኹን ኣብ ካልእ ቦታ ይኹን በሽሓት ኤርትራውያን ካልኦት ስደተኛታት ብዘይ ምፍልላይ ኩሎም ኣብኡ ኣትዮም። እታ ሓንቲ ኣብቲ ግዜ እቲ ክሳብ ሓደ 7,000ን ገለን ናይቲ ዓዲ ዳርጋ ካብ ዝሰደድክዎ ካብ ሓገዛት ናይ ሰብ ተኣኪቡ ብምሉእ ዝኸደ ብዝተፈላለየ መልክዕ ንዓኣቶም እቲ ዝበዝሐ ትራንስፖርቴሽን ምስ ኣተው ኣብቲ ከተማ ደርቢዮሞም ስለ ዝኸዱ ካብኡ ተቐቢልካ ናብቲ እስር ቤታት ናይ ምምሕልላፍ ዝበሃል 25 ንሓደ ሰብ ስለ ዝተባሃልና ነቲ ዝተባህለ ገንዘብ እንዳሰደድካ ሕጂ እንታይ እዩ ነይሩ? ሓደ ብመንፈሶም ቁርብ ኣለውና ሰብ ክብሉ፣ ካልኣይ እታ 25 ትከፈል ኣይትከፈል ብዘየገድስ ንሕና ግን ውሽጥና ዝኣምነሉ ስለ ዝገበርና ንዕኡ እንዳተሰደደ ናብኡ እንዳኣተዉ ኣብ ትሕቲ ቀይሕ መስቀል ንክምዝገቡ ከዓኒ ናይ ባዕሉ ካልእ ሜላ ተጠቐምኮ ነይሩ እዩ። ሕጂ ምናልባት ኣብቲ too many details ንክትኣቱ ዘይኮነ ግን ነፍሲ ወከፍ እስር ቤት ብፒሮ ገይሩ ፀሓፈኒ። ኮምፒተር ሙሉእ ዝመልአ ዶክመንት ኣሎ። ብፒሮ ተፃሒፉ ክመፃካ እንታይ እዩ ዝገብር ዘሎ? ሕጋውነት ዝለበሰ ስደተኛ ክምዝገብ ዝሓትት ዘሎ ኣብ ትሕቲ ሽግር ዘሎ ሰብ ስለ ዘሎ ተቐቢልኩም መዝግብዎ። እንተወሓደ ኣብ ናይ ትሕቲ UNHCR ናይ ዩናይትድ ኔሽንስ ሪኮግናይዝድ ክኸውን ተቐባልነት ክረክብ ሬጅስተር ክግበር ዕድል ሃብዎ። ቁሩብ ቆላሕታ ክግበረሉ ዝኽእል መንገዲ ይከፈት ዝብል እዩ ነይሩ። ኣብታ ካልአይቲ ጎስጓስ ምስኣ ዝኸደት ኣብ ሊብያ፣ ምክንያቱ ሊብያ ነዊሕ ስለ ዝኸደ እቲ ነገር ከምኡታት ክኸይድ ከሎ ኣብ ሓንጎለይ እንታይ መፂኒ፣ እዞም ቆልዑ ይሳቀዩ ስለ ዘለዉ ብደገ ኮይንና ከዓ ኣውያት ምናልባት እቲ ድምፂ ልዕሊ ድምፂ ክኸይድ ስለ ዘይክእል፣ ሓንቲ ሸልተር፣ ኣጋጣሚ እቲ ሽም ሱርባና፣ እዛ ሱርባና ቪዥን ሜድያ ትብልዋ ዘለኹም ኣብኡ ከዓ ሱርባና ብዙሕ ታሪክ ክህልዋ ማለት እዩ። እዛ ናይ ሱርባና ከዓኒ ሸልተር መዕቆቢ ተባሂላ ሽዱሽተ መደቀሲ ዘለዋ ብሱርባና ሽም ተዋሂብዋ። ሕጂ ምናልባት ሰባት እንታይ ይርእይዎ ብደገ፣ ሱርባና እንታይ እሞ ርኢና ኣላ ኢና፣ ሽማ እዩ፣ ብዙሕ ኣይበላዕናላን ኣይሰተናላን፣ ውሑዳት ሰባት እዮም ኣትዮምላ ይበሃል እዩ። ርዳእኒ እዩ፣ ግን ብናይ ቴክኒካል ኣሰራርሓ ብሜላዊ ዓይነት ኣካይዳ ሳይኮሎጂካሊ ኣብ ትሕቲ UNHCR ፀቕጢ ናይ ምግባር እዩ ነይሩ ናተይ ቴንሽን። እቲ ናተይ ኢንቴንሽን ተበግሶ ዝነበረ ኣብ ትሕቲ UNHCR ከመይ ጌርካ እዞም ሰባት እዚኣቶም ተረዲእዎም ንሕና ኣብ መሬት ወሪድና ንስለ ኣሕዋትና ንጣበቕ ንቕበሎም፣ ዝሓመሙ ሰባት ሓሚሞም ኣለዉ ኣብዚ ገዛ እዚ መፂኹም ርድእዎም ክትብሎም ከለኻ እቲ ሓደ ፍሉይ ተኣምር ዝገበሮ ሃንደበታዊ ቅፅበት ኣምቡላንስ እንዳመፃ ሕሙማት እንዳልዓላ ካብኡ ክወስዳን ነቲ ነገር ክናብያን መሰል ወይ ከዓ ድምፅና ድምፂ ክረኽበሉ ምስ ከኣለ ዝያዳ ካብ ምትብባዕ ኣብ ልዕሊ ምትብባዕ ክመፅእ ጀሚሩ። ምናልባት ቀሊል ኣይነበረን፣ ከቢድ እዩ ነይሩ። ግን እቲ ከቢድ፣ ሓደ ነገር ከብለካ ዝኽእል ናቶም ሞት፣ ናቶም ሓዘን፣ ናቶም ሕማቕ ነገራት ኣብ ልዕሊ ኣሕዋትና ብፍላይ ኣብቲ ናይ መጨረሻ ዘጋጠመ እዚ ቆልዓ እዚ ሞይቱስ ቅድሚ 10 መዓልቲ ሓሚሙ ምንባሩ ሪፖርት ገይረልኩም ከብቅዕ፣ እዚ ቆልዓ ግን ትማሊ ሓሚሙ እንተትረጥሉ ምናልባት ህይወት መድሓናዮ። ሕጂ ግን እዚ ቆልዓ ሞይቱ፣ ትማሊ ግን ሓሚሙ ኢለ እሰይደልኩም። ናበይ ኢና ክንከይድ? እዚ ጉዳይ እዚ መን እዩ ተሓታቲ ዝብል ናብ UN ሰዲደ። ሕጂ ምናልባት ንሱ ቅልጡፍ ሓገዝ ገይሩ ነቶም ቆልዑት ብተደጋጋሚ ኣብ ቃርያን ዝበሃል ቦታ ካብቶም ብሓንሳብ እዮም ካብኡ ዘዝሓመሙ ናብኡ ስለ ዝወስድዎም ዝነበሩ ድሮ ካብኣቶም ሽዱሽተ ሞይቶም ነይሮም ኣብቲ ግዜ እቲ። ብድሕሪኡ ሓደ ተደጊሙ፣ ብድሕሪኡ ሕጂ ሓደ ካብኣቶም እዩ። መጨረሻ ኣውያት ዝገበርኩሉ ፈጺመ ዘማረርኩሉ ጉዳይ እንተ ደኣ ነይሩ፣ እዚ ቆልዓ እዚ ኣብዚ ቁፅሪ እዚ ሕሙም ነይሩ። ከም ሕሙም ምንባሩ ሰይደልኩም። ሕጂ ከዓ ሞይቲ ኢለ ነግረኩም ኣለኹ፣ ስእሉ ካብዚ እኒሄ ኣለኩም። ናበይ ኢና ንኸይድ ዘለና? ስለምንታይ ኢና ክሳብ ክንዚ ዓይነት ንደቂ ሰብ ሸለል ንብሎ ዘለና ምስ ተባህለ ግን ሓያል ድምፂ ዝረኸበ ይመስል። ኣምላኽ ጥዑም እዩ። እዞም ቆልዑ እዚኦም ተላዒሎም ብፍሉይ ኣምቡላንስ ካብኡ ከይዶም፣ እሞ ከዓ ልዕሊ ወጊእ እዩ ነይሩ፣ ተሰጊሩ ከይዱ ነቶም ቆልዑት ኣምፂኦም ኣብ ትራብሎስ ኣብ ሓደ ፕራይቬት ሕክምና ይሕከሙ ነይሮም። እቶም ገሊኦም ሕጂ እውን ይሕከሙ ኣለዉ፣ ኣገልግሎት ይረኽቡ ኣለዉ። ኣብ መጨረሻ ከዓ እቶም ኣብኡ ተሪፎም ዝነበሩ ናብ ትራብሎስ ኣትዮም ኣለዉ። ኣብ ትራብሎስ ተቐቢልናዮም ኣለና። 18 ኣብ ደገ ኣለዉ። ኣብኡ ከዓ ሓደ ነገር በቲ ሓደ ምናልባት እቲ ጸገም ኣተሓሕዛ ብሊብያውያን ኣብ እስር ቤት ናይ ሊብያውያን ዘሎ ከተማርር ከለኻ እሞ ከዓ UNHCR እቶም IOM ዋላ እቶም ብልኦም ካልኦት ኤጀንትስ ናይ ዩናይትድ ኔሽንስ ኣውያት ክገብሩ ከለዉ ተድንቖም ቁርብ ምሻሎ ክረዲት ትህቦ ኢኻ። በቲ ሓደ ግን ስደተኛታት ኣብ ሊብያ ዘለዉ ኤርትራውያን ጥራሕ ዘይኮኑ ብምልኦም ስደተኛታት ኢትዮጵያውያን ይኹኑ ኤርትራውያን ይኹኑ ሶማልያውያን ይኹኑ ሱዳናውያን ይኹኑ ብምልኦም ብሓደ ዘይንፈልዮም ስለ ዝኾኑ ናታቶም ግምት ኣብ ግምት ኣትዩ ኣተሓሕዛ ብናይ ሊብያውያን ንስደተኛታት ኣብ ግምት ኣትዩ በቲ ዘለዎ ጥራሕ እኹል ዘይኮነ ነዞም ሰባት እዚኣቶም ዝያዳ ኣቓልቦን ቆላሕታን ዘድልዮም እዩ ዝብል እምነት እዩ ዘለኒ። መርገፂየይ ከዓ እዚ እዩ። ዋላ ነቲ ኣገልግሎት ትህቦ እኹል ከም ዘይኮነ ኣብዚ ናይ መርኣያ ናይ ሊብያ ነዊሕ ስለ ዝኾነ እየ ይቕሬታ። ኣብ ገለ ህሞት እዚ ናይ ቀሽር ኣብ ወርሒ 4 ዕለት 23 ቅድሚ እዩ ጀሚሩ፣ ውግእ ስለ ዝካየድ ዝነበረ፣ እዚ ናይ ውግእ ዝነበረ ንነገራት ቀያይርዎ እዩ። ቅድሚኡ ኣብ ስቴት ዲፓርትመንት ከይደ ምስ ሸውዓተ ኮንግረስ ኦፊስ ናይ ዋሽንግተን ብዝተፈላለየ መልክዕ ኣብ ኦፊስ ብዛዕባ እዚ ጉዳይ፣ ብዛዕባ ስደተኛታት ኣብ ኣሜሪካ ዘለዎ ኣኼባ ነፍሲ ወከፍ ኦፊሶም ሙሉእ መዓልቲ ኣኼባ ውዒለ ነይረ። ሕጂ እዚ ተላዒሉ ከብቅዕ ኣጋጣሚ ኮይኑ ኣብ ውሽጢ ክልተ መዓልቲ ሃንደበታዊ ለውጢ ርኤ። ከመስግን ከዓ በቂዐ። ተሰይሩ ዝነበረ ቡምባ ማይ ክዕረ፣ ሽቓቆም ክዕረ፣ ምምሕያሻት ክግበር እንዳተረኣየ እንከሎ ናይ ዩናይትድ ኔሽንስ ምብጻሕ ዝገበረሉ ኩነታት እቲ ኣነ ዝበጻሕ ኩሉ ኣብ ውሽጢ ሰሙን ዘይመልአ ግን ካልእ ሃንደበታዊ ውግእ ኣብ መንጎ ክልተ ዓበይቲ ሚሊሻ ናይቲ ሃገር ውግእ ስለ ዝተላዕለ ነቲ ነገር ኩሉ ሓዋዊስዎ ናብ ዜሮ ተመሊስና። እስር ቤታት ኣብ ሽግርን መከራን ኣትየን ኣብ ኣፍ ሞት ዝበጽሑ ናይ ቀሽር ቢንቀሽር ብፍሉይ ፈጺመ ካብ ሕልናይ ክወፅእ ዘይክእል ሃንደበታዊ ኩነት እንተኾነ ግን ኣዝዩ በዳሂ ዝነበረ ህሞት ዝሓለፍ ኩሉ ነይሩ። እዚ ከዓኒ 769 ስደተኛታት ዝነበሩሉ እስር ቤት ኣጋጣሚ ኮይኑ ኣብ መንጎ ውግእ ኣብ ሕማቅ ኩነታት ምስ ኣተው ነዛ እስር ቤት እዚኣ እንታይ ኢና ክንገብራ? መጀመርያ ናብ ዚንታን ክትከዱ ኢኹም ምስ ተባህሉ ብነፍሲ ወከፍ ካብኣቶም ብኮሚቴ ይዛረቡን ስለ ዝነበሩ፣ ረኽቡን ስለ ዝነበሩ እቲ ጉዳይ ከም ዘይተቐበልዎ ናብ ዚንታን ምኻድ ማለት ሕጂ ናበይና ንምለስ ዘለና? ናብታ ቀዳመይቲ ታሪኸ። እታ ዚንታን ትበሃል ብምብላዕ ዕሸላት ኤርትራውያንን ካልኦት ስደተኛታትን ብታሪክ ትፍለጥ ጸሊም ታሪክ ዘለዋ ቦታ እያ። ነዚ ነገር እዚ እንዳፈለጡ እንከለዉ እቶም 769 ናብኡ እንድሕር ከድና ንሞት ኢና ክንቃላዕ፣ ንሞት ዲና ንሰድኹም ዘለና፣ እንታይ ጌርነኩም ዝብል ኣብያት ክገብሩ እንከለዉ እቲ መንግስቲ ናይ ሊብያ ከልዕሎም ዝፈተነ ብሓደ ድምፂ ናብዚ ክንከይድ ኣይንኽእል ኢና ስለ ዝበሉ ሕጂ ኣብዚ ከዓኒ ኣብ መንጎ ኢንተርቨንሽን ክግበር ነይርዎ፣ ምትእትታው ናይ ግድን እዩ። በቲ ሓደ ውግእ ዘሎ ከይሞትኻ ትሓስብ፣ በቲ ካልኣይ ዚንታን ምኻድ ምናልባት እቲ ዝፈልጥዎ ታሪክ ኣሕዋቶም እዮም ብቴሌፎን ተራኺቦም ዘብልዎ ስለ ዝኾኑ ኣብ መንጎ ተቆርቆረሉ ኩነታት ኣሎ። ሕጂ ብዝያዳ ግን እቲ ናይ ስደተኛ ታሪክ እንታይ ይመስል እንዳፈለጥካ እንከለኻ ንዓኣቶም ካልእ ዓይነት ካምፔይን ክጅምር ነይርዎ። ሓንሳብ እዚ ዝበሃል ዘሎ እቲ ናይ ምኻድን ዘይምኻድን ዘይኮነ መጀመርያ ንዑ ኺዱ ኢሉ እቲ ናይ ወተሃደር ናይ ሊብያ ክኸዶም ዘይኮነ ሲ ዩናይትድ ኔሽንስ ባዕላቶም ኣባላት ሰዲዶም ነቲ ጉዳይ መጀመርያ ሓበሬታ ክህብዎም ነይርዎም ዝብል ቃልሲ የካይደ። እዚኣ በዳሂት እያ ነይራ። ምክንያቱ ንስኻትኩም ኮንኩም ኦሪንቴሽን ክትህብዎም ብዛዕባ እቲ ዘሎ መደባት ተትነግርዎም ምናልባት እዚ ዘሎ ናይ ምውዕዋዕ ወይ ከዓ ምትፍናን ኣይምመፀን። ስለዚ ነዚ ጉዳይ እዚ ግዜ ይወሃቦ ተባሂሉ ኣብ መንጎ ሕጂ እንታይ ይመፅእ? መንግስቲ ሊብያ እቲ ዝደልዮ ስለ ዘይገበረ እሞ ንሕና እንድሕር ንብለኩም ዘይሰምዑ ኮንኩም ካብዛ ሕጂ እዚኣ ምግቢ ኣይንህብን ኢና ኢሎም ይሕርሙ። ኣብ መንጎ መን ሳዕቤን ኣደዳ ይኸውን? እዞም 769 ኤርትራውያን ስደተኛታት ኣብ ሓደጋ ይቃልዑ። ምሳይ ከዓ ይራኸቡ ኣለዉ፣ ምግቢ ከም ዘይብሎም ይፈልጥ ኣለኹ። ስለዚ ካልእ ዓይነት ኣፒል ክመፅእ ነይርዎ። እዚ ጉዳይ እዚ እንታይ እዩ ዝብል ዘሎ? እዋ ሓንሳብ ህፃናት ቆልዑ ኣለዉ፣ ጥኑሳት ደቂ ኣንስትዮ ኣለዋ። እዚ ጉዳይ እዚ ሕሙማት ሰባት ኣለዉ፣ ካልኦትን ትርእይዎም ኣለኹም። ነዚ ጉዳይ እዚ ስቕ ኢልና ክንድርብዮ ስለ ዘይኮነ ኣነ ብቐጥታ ናብ ዩናይትድ ኔሽንስ ኣፒል ገብር ኣለኹ። እንተኾነ ናይ ኢመርጀንሲ ኣሲስተንስ ዝበሃል ገለ ነገር ክግበር ኣለዎ። ብክንደይ ኣውያት ናይ ሓሙሽተ መዓልቲ ምግቢ ካብ ካልእ ኤጀንሲ ኣብቲ ውሽጢ ተሰሪሑ ዝተዳለወ ከም ዝመፀሎም ተገይሩ ተመስገን ትብል። ኣብ ውሽጢ ሓሙሽተ መዓልቲ እውን ገለ ፍታሕ ክመፅእ ከዓ እቲ ምህለል ጸሎት ትገብር ዕድል እዩ። ሓሙሽተ መዓልቲ ሓሊፈን ካልኣይ ብድሆ መፂኡ ጠጠው ኣቢሎሞ። ዋ ሕጂ ኸ ክሞቱ ዲኹም ትደልዩ ዘለኹም? ገለ ክግበር ኣለዎ ፍታሕ ክሳብ ዝመፅእ ተባሂሉ። ከም ብሓድሽ እዚኣ ናይ መጨረሻ እያ። እዚኣ ግን ድላይ ዝከኣለና ክንገብር ኢና ተባሂሉ ሓምሻይ መዓልቲ ናብ 10 መዓልቲ ይውሰኽ ኣሎ። ኣብ መንጎ እንዳኸደ እንከሎ ዘይተፈልጡ ምልሻ ሃንደበት ኣብቲ ካምፕ ኣብቲ እስር ቤት መፂኦም ብጥይት ኣትዮሞም። 22 መንእሰያት ኤርትራውያን ኣሎ ብዶክመንት ተታሕዘ ስለ ዝኾነ ኣብ ጽርግያ ኣብ ኣፍ ደገኦም ኣብ ቅድሚ ኣሕዋቶም ክወድቁ ወዲቖም ኩላትና ኣብ ሜድያ ዝረኣናዮ ስለ ዝኾነ ሕጂ እዚ ነገር እዚ ዘስካሕክሕ እዩ። እቶም ቆልዑት ቀልጢፎም ከም ዘጋጥማ ኣሎ ኡይ እንዳበሉ ድምፆምን ስክሪሚንግ እንዳገበሩ ስለ ዝሰደዱለይ ንሱ ከዓ ብቐጥታ ክኸይድ ነይርዎ። ከምዚ ነገር የገጥማ ኣሎ፣ ኢንተርቬንሽን የድሊ ኣሎ። እዚ ነገር እዚ ኣሕዋትና ክጠፍኡ ክውድኡ ኣይኮኑን ዝብል ኣውያት ምስ ተገብረ ጽቡቕ። ሕጂ ኣብ ከምኡ ቁርብ እቲ ኣድማየር ትገብሮ ገለ እቲ ቅዱም ከምኡ ኢልካ እውን ኣውያትካ ተሰሚዕልካስ ኣምቡላንስ ክጎያ ናብኡ ክጅምራ እውን ዝበለጸ ነገር ስለ ዝኾነ ኣምቡላንስ ከይደን ኣብ ኣፍ ደገ እንተበት እንተበት ምድነጎያት ኣሎ፣ ኬላታት ገለ ነይሩ። ድሮ ነቲ ኩሉ ስለ ትከታተሎ ኩሉ ነገር ክትፈልጦ ናይ ግድን እዩ። ምክንያቱ ብዙሕ መሓውራትን ሽግራትን ኢኻ ትሰግር ኣብቲ ግዜ፣ ብቴሌፎን ምስኦም ኢኻ። ነዚ ብድሆታት እዚ እንተበት እንተበት ነቶም 22 ኣእትዮሞም ኣብ ሕክምና ወሲዶሞም። 21 እዮም ወሲዶም። እቲ ሓደ ምስኣቶም ከይዱ። ሕጂ ኣብቲ ግዜ እቲ ንሱ ጥራሕ ነቶም ሕሙማት ጥራሕ፣ ሕሩማት ጥራሕ ምውሳድ ዘይኮነ ካልእ ኢቫኩዌሽን ክመጽእ ነይርዎ። እዚ ከዓኒ ካብ ካልኣይ ሞት ዝኸውን ካብኡ ናብ ዛውያ ዝበሃል ናይ ነዊሕ ሰዓታት እንደገና ከዓ ካብ ወተሃደራት ናብ ወተሃደራት ናይ ካልኦት ክትሓልፍ ናይ ቀይሕ መስቀል ዝተሓወስዎ ወተሃደራት ዝተዓጀብዎ ቀዳማይ መዓልቲ መካይን ከይደን ኣብኡ እውን ብድሆታት ነይሩ። እንተኾነ ንሳቶም እቲ ዛውያ ከዓ ናይ ባዕሉ ሕማቕ ታሪክ ኣለዎ። ምናልባት ቅድሚ ሕጂ ይሽየጥሉ፣ ይቕተልሉ፣ ይቕፅዕሉ፣ ኣውያት ዝገብርሉ ቦታ ስለ ዝነበረ ኩሉ ግዜ ሊብያ ኣነ፣ እዚ ኩሉ ክሰምዖ እንከለኹ ዘስካሕክሓን ነገር እንድሕር ኣሎ ካብ ቦታ ናብ ቦታ ፍልልይ ዘይብሉ ኣብ ሊብያ ስደተኛ ክነብረሉ ዘይክእል ቦታ ምንባሩ እየ ኣነ ዝኣምን። ንሱ እዩ ተረዲእኒ። ስለዚ እዚ ኩሉ ጆርናይ እዚ ምስ ከደ ንሳቶም ኣብኡ ምስ ኣተዉ እቲ ዝነበረ ኣብ ሓንጎሎም ኣተሓሳስባ ኩሉ ግዜ ሽግር ስለ ዝፈጠረሎም ሕጂ ካብኡ ሄድና ክንሽየጥ ኢና ክንጠፍእ ኢና ስለ ዝበሉ እቲ ምስ በሉ ካብኡ ናብኡ ከምቲ ዝተፀበይዎ ይፀንሐን ቁሩብ ደሓን ኮይኑ እስር ቤት እዩ። ናብ UN ከይዶም እዮም ምስኦም ቁሩብ ከረጋግእዎም ክኢሎም። ብዳሕረዋይ መዓልቲ እውን ከምኡ ነይሩ። ሕጂ፣ እቲ ሓያል